እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ብሩኽ ሰንበት ይግበረልኩም ክቡራት ተኸታተልትና ከመይ ትውዕሉ ንሎም ዕለት ዝተዳለወ መደብ ሕጂ ክቐርብ እዩ ምሳና ጽንሑ ህዝቢ ዩክሬን ብሰንኪ ሩስያ ዝወላዓቶ ኩናት ብሚልዮናት ናብ ምዕራባዊ ዓለም ማለት ዝበዝሑ ናብ ከም በዓል ፖላንድን ሮማንያን ዝኣመሰለ ሃገራት ክስደዱ ከለዉ ገለ ሩስያውያን ከዓ ንህወቶም ኣብ ሓደጋ ብዘይእቱ ኣገባብ ሃገሮም ገዲፎም ሳንጣታቶም ሒዞም ናብ ካልኦት ሃገራት ክስደዱ ጀሚሮም ኣለዉ ኣብዚ እዋን ካብ ሩስያ ናብ ሒደት ሃገራት ጥራሕ እዩ ኣህጉራዊ በረራታት ዘሎ ሓንቲ ካብተን ምዕርፎ ነፈርታ ካብ ሩስያ ንዝብገሳ ናይ ገያሾ ነፈርቲ ክፉት ገይራ ዘላ እስራኤል እያ ኣብዚ እዋን ቁፅሮም እናዘየደ ዝመፅእ ዘሎ ሩስያውያን ናብ እስራኤል ይጉዕዙ ኣለዉ ሓደ ካብዞም ናብ እስራኤል ኣትዮም ዘለዉ ሩስያውያን ኣሌክሳንደር ይበሃል ንሱ ኣዝዩ ውሑድ ዝኾነ ኣልባሳቱ ናይ ኣይሁድ ዓሌት ከም ዘለዎ ዘረጋግፅ ሰነዳትን ከልቡን ሒዙ እዩ ናብ ከተማ ተልኣቪቭ ኣትዩ ዘሎ ኣሌክሳንደር ኣነ ንፉዕ ኣይሁዳዊ ኣይኮንኩን ቋንቋ እብራይስት ኣይክእልን እየ ንባህሊ ኣይሁዳውያን እውን ኣይፈልጦን እየ ካብ ሳልሳይ ወለዶ ጀሚሩ ኣብ ገዛና ናይ ኣይሁዳውነትና ዘንፀባርቕ ምስሊ ሓሲሱ እዩ ግዲ ሓቂ ኣብዚ እዋን ኣብ ሞስኮ እንተዝህሉ ደስ ምበለኒ ኮይኑ ግን እዚ ኩነታት ልክዕ ከምቲ 1939 ዝነበረ ዓይነት ኩነታት ስለ ዝተቐየረ ናብዚ ክመፅእ ተገዲደ ኣለኹ ክብል ምኽንያት መገሽኡ ናብ እስራኤል ገሊጹ ኣሌክሳንደር ዝርከቦም ሓያሎ ናይ ኣይሁድ መበቆል ዘለዎም ሩስያውያን ኣብዚ እዋን ካብ ከተማ ተልኣቪቭ ውፅእ ኢሉ ኣብ ዘሎ ቦታ ክዕርፉ ተገይሩ ኣሎ ኣሌክሳንደር ሎሚ ምስ ሓንቲ ካልእ ካብ ሩስያ ዝመፀ ስደተኛ ጉርብትና መስሪቱ ኣሎ እዛ ኤሪና ዝተባህለ ሰበይቲ ካብ ከተማ ሞስኮ ዝመፀት እያ ንሳ ኣብ ሞስኮ ምስ ሓደ ንሰብኣዊ መሰላት ዝጣበቐ ትካል እያ ትሰርሕ ነይራ ኤሪና ትብል እዚ ኩነታት ብከምዚ ዝኸዶ ዘሎ ኣገባብ ብቕልጡፍ ክቀያየር ይኽእል እዩ ዝብል ግምት ኣይነበረንን እዚ ሒዘዮ ዝመፅእኩ ከልበይ እኳ ኣብ ዙረት ንሓፂር እዋን ከም ዝመፃና እዩ ተረዲእዎ ዘሎ ካብ ሞስኮ ክንወፅእ ከለና ምስ ኩሎም መቕርብና ናይ መፋነዊ ናይ ድራር ግብጃ ጌርና ነርና ክትብል ንሳ እውን ዕላማ ናይ እስራኤል መገሽኣ ዘርዚራ ሓንቲ ካልእ ሰርጊ ዝተባህለት ሩስያዊ ስደተኛ ነቶም ኣብ ሩስያ ተሪፎም ዘሎ ቤተሰባን ኣዕሩኽታን ናብ እስራኤል ክመፁ ከም ዘለዎም ትመኽሮም ዝሃበቶ ምኽንያት ከዓ ንሳ በቶም ኣብ ሩስያ ዝገደፈቶም መቕረባ ብዙሕ ፍርሒ ስለ ዘለዋ እዩ ሎሚ እዞም ናይ ኣይሁድ መበቆል ዘለዎም ሩስያውያን ኣብ ከተማ ተልኣቪቭ ናይ እስራኤል ዜግነት ክወሃቦም ኣብ ቤት ፅሕፈታት ይመላለሱ ኣለዉ መንግስቲ እስራኤል ካብ ዩክሬንን ሩስያን ኣስታት 1,000,000 ዝኾኑ ኣይሁዳውያን ክመፅዎ ከም ዝኽእሉ ኣብ ግምት እትይዎ ኣሎ በዚ ምኽንያት ከዓ እቲ ናይ እስራኤል ቤት ፅሕፈት ተጨናኒቑ ኣሎ ኣሌክሳንደርን ኤሪናን እውን ዜግነት ክረኽቡ ኣብ ላዕልን ታሕትን እዮም ዘለዉ ብናይ እስራኤል ናይ ተመለስቲ ሕጊ እስራኤላዊ ዜጋ ንምዃን ሓደ ካብ ኣባሓጎታትካ ኣይሁዳዊ ምዃን እኹል እዩ እዞም ሕጂ ካብ ሩስያ ሃዲሞም ናብ እስራኤል ኣትዮም ዘለዉ ሩስያውያን ከዓ መብዛሕትኦም እዚ ሕቶ ዜግነት ይምልከቶም እዩ እዚ ከምዚ ኢሉ እንከሎ ካልኦት ሩስያውያን እውን ናብ ኣውሮጳ ናብ ፊንላንድ ይስደዱ ኣለዉ ካብ ሰንት ፔተርስበርግ ሩስያ ናብ ሄልሲንኪ ፊንላንድ እትወስድ ባቡር ወናብራ ብገያሾ ሙሉእ እዩ ኩሎም ካብ ሩስያ ክወፂኦም ዝደልዩ ፊንላንድ ናይ ህወቶም መጀመርያ ኮይና ሩስያ ከዓ ናይ ህወቶም ሕሉፍ ክትከውን ወሲኖም ብዙሓት ሩስያውያን ኣእጋሮም ኣልዒሎም ኣለዉ እዛ ስማ ክትጥቀስ ዘይደለየት ሩስያዊት ናብ ፖላንድ ናይ ምኻድ ዓላማ ሒዛ እያ ተበጊሳ ንሳ ኣብ ሩስያ ኣብ ኣእምሮኣ እተሓስቦ ነገር ክትዛረብ ፖለቲካዊ ስርዓት ፑቲን ከምዘይፈቕደላ ትገልጽ ኣብ መንጎ ሩስያን ፊንላንድን ዘሎ ዶብ ናይ ኣስታት 1,300 ኪሎ ሜትር ዝርግሕ ኣለዎ ካብ ሩስያ ናብ ፊንላንድ ምእታው እኹል ዝኾነ ምኽንያት ክህልወካ ይግባእ ብዙሓት ሩስያውያን ኣባላት ስድራ ቤቶም ኣብ ፊንላንድ ከም ዘለዉ ወይ ድማ ናይ ዙረት ገዛ ኣብ ፊንላንድ ከም ዘለዎም ሓቢሮም
ካብ ሩስያ ንሓዋር ክወፁ ይፍትኑ። ሓንቲ ካልእ ሩስያዊት ካብ ሃገራ ሃዲማ ሎሚ ናብ ኦስትሪያ ኣትያ ሓድሽ ህይወት ጀሚራ ኣላ። ካብ ሩስያ ተጠዋዊኻ ናብ ኣውሮጳ ንምእታው ኣብዚ እዋን ማእለያ ዘይብሉ ገንዘብ ከም ትሕተት ትገልጽ። ንሳ በቲ ኩነታት ኣዝያ ምስ ተጨነቐት ግዳይ ጽቕጢ ኮይና ኣብ ሕክምና ተዓቒባ ነይራ። ኣብ መወዳእታ ግን ካብ ሩስያ ናብ ዱባይ እትበርር ነፋሪት ረኺባ ብኣዝዩ ክቡር ዋጋ ናይ ኣየር ትኬት ገዚኣ ካብ ሩስያ ወፅያ። ኣብ ዱባይ ምስ በፅሐት እታ ሃገር ብድሓናይ ተቐበለታን። ኣብ ምዕርፎ ነፈርቲ ዱባይ ብዙሕ ሕቶታት ከም ዝቐረበላን ኣዝያ ከም ዝተጨነቐትን ድሕሪ ሳልስቲ ግን ናብ ከተማ ቪየና ኦስትሪያ ክትኣቱ ከም ዝኽኣለት ትገልጽ። ሎሚ ኣብ ኦስትሪያ ሓድሽ ህይወት መስሪታ ጽቡቕ ናብራ ተስተመቐራላ። ንሳ ኣብ ቀረባ ህዝቢ ሩስያ እውን ከምዚ ኸምኣ ኣብ ሃገሮም ብሓርነት ክነብሩ ተመንያትሎም ኣላ። ኩናት ሩስያን ዩክሬንን ክሳብ ሕጂ ናይ ሓያሎ ሰባት ህይወት በሊዕ ኣሎ። ኣብዚ እዋን ሩስያ ሌተናል ጀነራል ያኮቭ ረዛንሰፍ ዝተባህለ ሩስያዊ ኣዛዚ ሰራዊት ኣብ ኩናት ዩክሬን ብመጥቃዕቲ ሰራዊት እቲ ሃገር ከም ዝተቐትለ ሚኒስትሪ ምክልኻል ዩክሬን ገሊጹ ኣሎ። እቲ ኣብ ጥቓ ደቡባዊት ከተማ ኬርሶን ከም ዝተቐትለ ዝተገልጸ ጀነራል ኣዛዚ መበል 49 ጥሙር ሰራዊት ሩስያ ዝነበረ እዩ። ረሳንሰፍ ኣብ ዩክሬን ዝተቐትለ መበል ሻብዓይ ጀነራል ከም ዝኾነ ዝገለጸ ሓደ ምዕራባዊ በዓል ስልጣን ዛጊት ህይወቱ ዝሰኣነ ካልኣይ ሌተናል ጀነራል ከም ዝኾነ ተዛሪቡ። ኣብ ሰራዊት ሩስያ ዘሎ ትሑት ናይ ምውጋእ ወኒ ላዕለዎት ኣዘዝቲ ናብ ዓውደ ኩናት ቀሪቦም ክመርሑ የገድዶም ከም ዘሎ እዩ ዝግለጽ። እቲ ጀነራል ኣብ ጥቓ ኬርሶን ኣብ ዝርከብ ሩስያ ከም ቀንዲ መኣዘዚኣ እትጥቀመሉ ዘላ ምዕርፎ ነፈርቲ ከም ዝተቐትለን እቲ ኸባቢ ብሰራዊት ዩክሬን ብተደጋጋሚ መጥቃዕቲ ከም ዝተፈጸሞን መራኸቢ ብዙሃን ዩክሬን ብዓርቢ ገሊጸን ነይረን። ካልእ ኣንድሬ ዝተባህለ ሌተናንት ጀነራል ኣብቲ መእዘዚ ብመጥቃዕቲ ሰራዊት ዩክሬን ከም ዝተቐትለ ተገሊጹ ነይሩ። ኬርሶን ኣብ ትሕቲ ሓይልታት ሩስያ ዝወደቐት ቀዳመይቲ ከተማ ኮይና ዛጊት ግን ወተሃደራት ሩስያ ካብታ ከተማ ክወፁ ዝጠልቡ መዓልታዊ ናይ ተቃውሞ ሰልፍታት ይካየዱ ከም ዘለዉ ጸብጻባት ይሕብሩ። ኩናት ዩክሬን ካብ ዝጅመር 7 ጀነራላት ሩስያ ከም ዝተቐትሉ ዩክሬንን ምዕራባውያን ሃገራት ይገልጹ እኳ እንተለዉ ሩስያ ግን ናይ ሓደ ጀነራል ሞት ጥራሓ ተኣሚና ዘላ። ሞት ናይ ኣዛዚ ቸንቸን ናሽናል ጋርድ ሜጀር ጀነራል ማግሞድ ቱሻየቭ እውን ኣከራኻሪ እዩ ዘሎ። እዚ ከምዚ ኢሉ እንከሎ ብዙሓት ወተሃደራት ዩክሬንን ሰላማውያን ሰባት እውን ኣብዚ ኩናት ሃሊቖም ኣለዉ። ክቡራት ተኸታተልቲ መስትያት ቤትና ንሎሚ ሰንበት ዝተዳለወ መደብና ኣብዚ ክንዛዝም ኢና። ፅባሕ ብኻልእ ርእሲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ